شالوم كمير لهم كبرات تعذبت نايديا شانل وين نايديا مدب زخونكم وصل انتهي خبل دلي أبزي دقة زلو بمعراباوي زلو سبا حدار انتهي يصقوم با حدار نخد قبر ويا حدار نخد بتنقا ويا انتهي يتم مخنياتات قال كيدان زأكل أبيت أملاخ أبيت خريستيان اتزنببنا ويكا اتزنقرنا قال لزقابيهر قال لا أملاخ مخانو دينا نرسعو أبقن ما أملاخ محلكا أتخيا حدار كتهانسو تخيل كتعاريو تخيل من كلها تفرسو حدار قليل كو يكونن حدار نختانص بزح غزي يدلكا امزي حدا ناي هنصا طعي هنصا ዝገብር ነዊሕ ግዜያት ዝወስደልካ ሓዳርውን ዓመታት ይወስደልካ ሰርተ ክወስደልካ ክእል ሓሙሽተ ክወስደልካ ክእል ካብኡ ላዕሉ እውን ክወስደልካ ክእል እዚ ክብል ከለኹ ግን እንዳተረገጽካ ወይ እንዳተጨፍጨፍካ ንበር ማለት ኣይኮነን ደቀቕቲ ነገራት ግን ኣብኡ ከብፅሑካ ስለ ዝኽእሉ ነዚያ ንእሽተይ ነገር ክንዲ ተኣልያ ኣብ እንዳገጀፈትካ እንዳወሰኸት ትመጽእ ማለት እዩ መበገሲትካ ሓንቲ ነገር ክትቅበላ ዝግባእካ ዘይ ተቀበልካያ ካል ብዙሓት ነገራትኩም ካብኣ ንዓ ዝመስላ ሽግራት እንዳተባዝሐት እንዳወለደት ስለተኸይድ ሽዑ ናብቲ ዝለዓለ ይበጽሕ ምፍልላይ ምቅትታል ይመጽእ ማለት እዩ ሕጂ ብፍላይ ነዚ ኣብ ደገ ዘለና ነዚ ሓዳር ሸለል እንዳገበዝና ንኸይድ ኣለና እቲ ምኽንያት እንታይ እዩ ኣብ ሓዳርካ ዘይምጽናዕ ወገነ ያነ ሽግር ክብሎ ዝኽእል ምትእምማን ዘይምህላው ማለት እዩ ኣብ ቤትካ ስርቂ ክካየድ ከሎ እቲ ሓደ ዘይፈልጦ ክትገብር ከለኻ እቲ ሓደ ብዘይፍቓድ ሓደ ነገር ክትፍጽም ከለኻ እዚ እንታይ ይበሃል ስርቂ ኣብ ሓዳርካ ስርቂ ኣብ ገዛኻ ወላታ ዝናኣሰ ትኹን ይህን ምህን ተባሂልካ ከም ዝያደ ተሓይሽ ከም ዝያደ ክንድምበር ብሕቡእ ትገብርና ኣብነት ሓወላ ንበል ወዲ ሰብኣይ ይኹን ሰበይቲ ክትሕውል ከለኻ ኦፕን ኬንካ እንድሕዘይ ትሕውል ኣለኻ እዚ ስርቂ ናይ ገዛኻ እዩ ኣብ ገዛኻ ትሰርቕ እቲኣ ሰበይቲ በይና ባዕላ ተሓቢኣ ትሰድድ ሰብኣይካ ይኸውን ሕጂ እዚ ኣብ ደገ ዝበዝሕ ግዜ ስርቂ ኣብ ገዛኻ ምክንያት ናይ ፍልል ይኸውን ኣሎ ምትእምማን ይጎድለካ ብኡ ጌርካ ናብ ቂቓ ተኣቱ ምፍልላይ ይመጽእ ካልእካ ትርጉም ቃል ኪዳን ፈሊጥካ ዘይምእታው ቃል ኪዳን ምስ እግዚኣብሔርካ ምስ ቤተ ኣምላክካ ትገብሮ ቃል ኪዳን ትርጉሙ እንታይ ምዃኑ ከይፈለጥካ ስለ ቃል ኪዳን ተኣስር ተጻዋርነትካ ኣብ ሓዳር ማዕረ ክንደይ ከቢድ ምዃኑ ተዳሊኻሉ ዘይምእታው ህልኽ ኣብ መንጎ ክልተ ኣየትካ ትተሃላለኽ من كاين نعاي كم زيد قبلني من كاين نعاي زيد تبلني اوكي ነገራት ከተዓረተ ደሊሃካ ወላ ተጸጊሙ ከሎ ወላ እንዳተረዳእካ ጌጋ ከሎ ወይ ሕራይ ሽዑ ርግእ ምስ በለ እቲ ነዝንሲ ከም ዝኸውን ነይርዎ ከም ዝኸውን ኣለዎ ኢልካ ምስተረጋጋእካ ምስተ ዓሪኻ ክቲ ተዓራረመሉ ተኸሊኻ ብኡ ጌርካ ንሓቅ ንጌጋ ኩሉ ግዜ ሓቂ እንዳበልካ ክትከይድ እውን የብልካ መዚ አጋጣሙ ማለት እዩ ግን ኣብቲ ግዜ ድራጋ እቲ ኩነታት ህድእ ዝበለሉ ከምኡ ክትገብር ግን ጽቡቕ እዩ ስለዚ ምክኣል ምትእምማን ኣብ ነንሕድሕድካ ዘይትፈልጦ ዘይትፈላለጠሉ ነገራት ዘይምግባር እዚኣቶም ቀንዲ ሓዳር كعري زخلو خوينو مسمعني
ብወገነይ ሓዳር ክቡር ስለ ዝኾነ መስዋእቲ ይሓትት ግዜ ይሓትት ትዕግስቲ ጌርካ ነገራት ኩሉ ሸለል ኢልካ ምሕላፍ እውን ስለ ዘድልዮ ሓዳር ብቐሊሉ ንኸተፍርሶ ዘይግባእ ወይ ከዓኒ በቲ መንፈሳዊ ክትሪኦ ከለካ እውን ዘይሕጋዊ ወይ ከዓኒ ትዝኸፍአ ናይ ሓዳርሲ ሓሚሙ ተደኒሱ ኩሉ ነገር ኮይኑ ኢልካ ክትገድፎ ከም ዘይትኽእል ክትከኣል ከም ዘለካ ይነግረካ ስለዚ ነዚ ርኢኻ ሕስብ ኣቢልካ ሓዳርካ ንኽትቅፅል በዚ መንገዲ ንኹልኻ ኣብ ደገ ዘለኻ ብፍላይ ኢኻ ኩልኻ ክትሰርሕ ትኽእል ኩልኻ ሰበይትኻ ሰብኣይካ ክትሰርሕ ትኽእል ግን ሰብኣይ እዩ ሰበይትኻ ሰበይቲ እያ ስለዚ ካብ ጥንቲ ዝፀንሓና እቲ ናይ ሰበይቲ ክብርታት ኣብ ቦትኡ ከሎ እቲ ናይ ሰብኣይ ክብርታት እውን ኣብ ቦትኡ ክህሉ ኣለዎ ኩሉ ግዜ ማዕርነት ዝብል ኣሎ ማዕርነት ፅቡቕ እዩ ግን ኣብቲ ማዕርነት ዝግብኦ ቦታ እንተኣትዩ ጥራሕ እዩ ፅቡቕ ዝኸውን ማለት እዩ ስለዚ እዚኣ ትመስል ናይ ሎሚ ሓዳር ምክንኻን ይደልያ ሓዳር ከምዛ ጥዕምቲ ፀብሒ ብዙሕ ነገራት ቀመማት ጌርካ ተመቅራ መቐረት ከዓ ኣለዎ ሓዳር እሞ እቲ መቐረት ከዓ ምክኣል ምትሕልላይ ዝኾነ ነገር ሽግራት ክጋጥም ከሎ ህዲ ኢልካ ምሕሳብ ርኢኻ ከምዘይርኢኻ ምእንታ ንሓዳር ክትብል ሕልፍ ትብሎ ግዜ እውን ኣሎ ስለዚ ሓዳር ቀሊል ነገር ኣይኮነን ሓዳር ከተፍርስ ብፍላይ ውላድ ተሊካ ውላድካ ኣብ ምንታይ ክወድቕ እዩ ኩሉ ህይወትካ ኣብ ምንታይ ክወድቕ እዩ ሓሲብካ ንሓዳር ልክዕ ከምዚ ናይ ፅብቕቲ ፀብሒ ክሽነ ምክሽሻን ዘድልያ ሓዳር እውን ምክሻን ስለ ዘድልያ ሓዳር ብዙሕ ቀመማት ክንገብረላ ተስፋ ገብር ወድሓንኩም ንብሎም ዝነበረት እዚኣ ትመስል በዚያ ሰሚዕኩም ከዓ ሼር ኤንድ ላይክ ክትገብሩላ ነዛ ቻነል ክትዓቢ ምእንታን ይምሕፀነኩም በዚ መንገዲ ቻው ቻው ብሩኽ መዓልቲ